ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ? ነዚ ሰዓት እዚ ዘዳለናዮ ዜናታት ውሽጥን ወጻእን እንሆ። ዜና እነቕርበልኩም ሊድያ ተኽለማርያም ከምኡውን ሱሌማን ዑስማን ዓበ ኢና። ፈለማ ኣርእስታት ዜና። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ብዝተገበረ መርመራታት ትሽዓተ ዜጋታት ብኮሮና ቫይረስ ተለኺፎም። ኣብ መስመር ኢጋላ ደምሒና ፎሮ ብማሽነሪ ዝተደገፈ ኣድማዒ ስራሕቲ ይሰላሰል ኣሎ። ኣብ ዞባ ሰሜናዊ ቀይሕ ባሕሪ ዑረት ንምክልኻል ብዝተኻየደ ጻዕሪ ጽቡቕ ውጽኢት ተረኺቡ። ሓይሊ ባሕሪ ጃፓን መራኸቢታት ቻይና ማያዊ ግዝኣት ሃገሩ ከም ዝጠሓሳ ከሲሱ። ቻይና ኣብ መጽናዕቲ ኣከባቢ እትነጥፍ ሓዳስ ሳትላይት ናብ ጠፈር ወንጪፋ። ኣብ ቬትናም ብሓደጋታት ዕልቕልቕ ብውሕዱ 17 ሰባት ከም ዝሞቱ ተገሊጹ። ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ከም እተጣሕሰ ተገሊጹ። ኣብ ታይላንድ ብዘጋጠመ ሓደጋ ምግጫው ባቡር ምድርን ኣውቶቡስን 20 ሰባት ሞይቶም። ሰሜን ኮርያ ብ10 ጥቅምቲ ገዚፍ ምንባሩ ዝተጠቕሰ ወታደራዊ ምርኢት ኣካይዳ። ጅምላ ሃገራዊ እቶት ኢጣልያ ብልዕሊ 10 ሚእታዊት ከም ዘንቆልቆለ ተሓቢሩ። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ፕረዚደንት ኢሳያስ ኣፈወርቂ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ሎሚ 12 ጥቅምቲ ሰዓት 9 ንግሆ ኣብ ከተማ ጅማ ክልል ኦሮምያ ኣብ ዝበጽሓሉ ፕረዚደንት ኢሳያስ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ሚኒስተር ጉዳያት ወጻኢ ኣቶ ገዱ ኣንዳርጋቸው ከምኡውን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣቶ ሪድዋን ሑሴን ኣብ መዕርፎ ነፈርቲ ጅማ ኣባ ጅፋር ተቐቢሎምዎ። ብድሕሪ እዚ ፕረዚደንት ኢሳያስ ብቀዳማይ ሚኒስተር ዶክተር ኣብይ ኣሕመድ ተሰንዩ ኣብ ዩኒቨርሲቲ ጅማ ዑደት ብምግባር ንዝተፈላለየ ክፍልታት ናይቲ ዩኒቨርሲቲን ሲቪካዊ ማዕከል ሃጫሉ ሁንዴሳን ተዘዋዊሩ ተዓዚቡ። ኣብ ሰዓታት ቀትሪ ድማ ፕረዚደንት ኢሳያስ ኣፈወርቂ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ክልላት ኦሮምያን ደቡብን ዝሰላሰል ዘሎ ልምዓታዊ ፕሮጀክትታት ተዓዚቡ። ኣብቲ ዑደት ፕረዚደንት ኢሳያስ ኣብ ጅማ ዞን ዝርከብ ሕርሻ ቡንን ኣብኡ ዝግበር ዘሎ ወፍርን ከምኡውን ኣብ ክልል ደቡብ ዝርከቡ ክልተ መደበራት መመንጨዊ ጸዓት ኤሌክትሪክ ግልገል ግበ 3ን ግልገል ግበ 4ን በጺሑ። ኣብ ጅማ ዞን ጎማ ወረዳ ዝለምዕ ዘሎ ቡን ክልስ ማለት ሃይብሪድ ዓይነት ኮይኑ ብ200,000 ተኽሊ ተፈቲኑ ኣብ ውሽጢ ክልተ ዓመት ጽቡቕ ምዕባለ ዘርኣየ ንዝሰፍሐ ልምዓት መርኣያ ዝኾነን ምዃኑ ኣብቲ ኣጋጣሚ ቀዳማይ ሚኒስተር ኣብይ ኣሕመድ ንፕረዚደንት ኢሳያስ ኣፈወርቂ ገሊጹሉ። እቶም ኣብ ክልል ደቡብ ፈለግ ኦሞ ብምግዳብ ዝህነጹ ዘለዉ ማእከላት ምምንጫው ጸዓት ኤሌክትሪክ ድማ ግልገል ግበ 3 ድሮ ህንጸቱ ተዛዚሙ 1,885 ሜጋዋት ዘመንጩ ዘሎ ክኸውን እንከሎ፣ ግልገል ግበ 4 ድማ 2,200 ሜጋዋት ንምምንጫው ዝዓለመ ኣብ መስርሕ ህንጸት ዝርከብ እዩ። ፕረዚደንት ኢሳያስ ኣብ ኢትዮጵያ ኣብ ዝጸንሓሉ ምስ ቀዳማይ ሚኒስተር ዶክተር ኣብይ ኣሕመድ ዝምድና ኤርትራን ኢትዮጵያን ኣብ ምድልዳል ከምኡውን ንቕድሚት ዝስጉምሉ ኣገባባትን ስጉምትታትን ክመያየጡ ትጽቢት ይግበር። ብተመሳሳሊ ንክልቲኦም ወገናት ኣብ ዘገድሱ ዞባዊ ጉዳያት ብሓፈሻ ኣብ ምትሕብባር ቀርኒ ኣፍሪቃ ብዝምልከት እውን ክዝትዩ ምዃኖም ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ብዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ተለኺፎም ጸኒሖም። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ብ10 ጥቅምቲ ብዝተገብረ ናይ ላቦራቶሪ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሰንዓፈ፣ ኣርባዕተ ከኣ ኣብ መወሸቢ ማእከል ጸሮና ተዓቒቦም ዝጸንሑ እዮም። ትሽዓቲኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 414 በጺሑ ኣሎ። 372 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 42 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 ጥቅምቲ 2020። ኣብ መስመር ኢግላ ደምሒና ፎሮ ብማሽነሪ ዝተደገፈ ኣድማዒ ስርሓት ይሰላሰል ኣሎ። ኣብ መስመር ኢግላ ደምሒና ፎሮ ብከቢድ ማሽነሪ ዝተደገፈ ሓድሽ ናይ ምስራሕን ነቲ ዝነበረ ናይ ምስፋሕን ምጽጋንን ዘጠቓልል ኣድማዒ ስርሓት ይሰላሰል ኣሎ። እቲ ናይ ሓመድ ጽርግያ ድሮ እቲ ዝኸበደ ናይ ኣጻድፍን ጎቦታትን ክፋሉ ተወዲኡ ኣብ ጎላጉል ዊዓ በጺሑ ከም ዘሎ፣ እዚ ድማ 95 ሚእታዊት ካብ ጠቕላላ ስርሓቱ ከም ዘጠቓልል ኣብ ፕሮጀክት ዓዲ ሃሎ ቁጽሪ 4 ኣወሃሃዲ ስራሕ ኣቶ ፍትዉ ዘርኤ ሓቢሩ። እቲ መስመር ኣብቲ ተሪር ዓቐበት ዘለዎ ከባቢ 14 ሜትሮ፣ ኣብ ጎላጉል ድማ 16 ሜትሮ ግፍሒ ከም ዘለዎ፣ ብምሩጽ ሓመድ ከም እተደግደገን ግቡእ ናይ ውሕጅ መስመር ከም እተሰርሓሉን ዝሓበረ ኣቶ ፍትዊ፣ እቲ ስራሕ ንኽጻፈፍ ምስራሕ ቢንቶታትን ደጋፊ መናድቕን ጥራይ ከም ዝተርፎ ኣረዲኡ። ቀንዲ ዕላማ ናይቲ ዝህነጽ ዘሎ መስመር ነቲ ከቢድ ናይ መጓዓዝያ ጸገም ዝነበሮ ካብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ክሳብ ንኡስ ዞባ ፎሮ ዝርከብ ከባቢታት መሰረታዊ ፍታሕ ንምርግጋጽ ምዃኑ ጠቒሱ ድማ፣ ብዘለዎም እኹል ዓቕሚ ማሽነሪን ሞያውያንን እቲ ዕማም ኣብ ሓጺር እዋን ኣብ መፈጸምትኡ ከም ዝበጽሐ ዘለዎ ጽኑዕ እምነት ገሊጹ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብወገኑ፣ ህዝቢ እቲ ንኡስ ዞባ ናብ ዓዲ ቀይሕ ንኽጓዓዝ ካብ ባጽዕ ብኣስመራ ኣቢሉ እንተዘይኮይኑ ካልእ ኣማራጺ ከም ዘይጸንሖ፣ እዚ ድማ ማሕበራዊ፣ ቁጠባውን ምምሕዳራውን ጸገማት ከም ዝነበሮ ብምጥቃስ፣ ድሮ ነቲ ጸገም ብመጠኑ ከም ዝተፈትሐ ኣፍሊጡ። ነበርቲ ብወገኖም፣ ምስራሕ ጽርግያ ኢጊላ ደምሒና ፎሮ ኣብ ህይወቶም ውሕስነትን ምዕባለን ዝፈጥር ከም ዝኾነ ገሊጾም። ብተመሳሳሊ ኣብ ንኡስ ዞባ ቅሮራ፣ እማህሚመ፣ ድገ ቅሮራ፣ ሕሽክብ፣ ሻካት፣ ዔላ ጻዕዳ፣ ማርሳ ተኽላይን ደብዓትን ምጽጋን ናይ ሓመድ ጽርግያታትን መእለይ ውሕጅን ከምኡውን ምኹዓት ዔላታት ዘጠቓልል ወፈራታት ይካየድ ኣሎ። በዚ መሰረት ካብ እማህሚመ ናብ ዜሮ፣ ካብ ዓራግ ናብ ቀብሪ ወአት፣ ካብ ክሳዳ ዶብሓ ክሳብ ፈልከት፣ ከምኡውን ኣብ መንጎ ዓንበርበብን ሕሽክብን ዝርከብ መስመራት ክጽገን እንከሎ፣ ኣብ ድገ ቅሮራ ድማ መእለይ ውሕጅ ተሰሪሑ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ዑረት ንምክልኻል ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ሕክምና ዓይኒ ብዓቕሚ ሰብን መሳርሒታትን ንምምዕባሉ፣ ምስቲ ኣፍልጦን ንቕሓትን ሕብረተሰብ ክብ ንምባል ዝካየድ ጎስጓሳት ተደሚሩ፣ ዑረት ንምክልኻልን ሕማማት ዓይኒ ንምፍዋስን ዝተኻየደ ጻዕሪ እወታዊ ውጽኢት ተረኺብዎ። ክኢላ ሓኪም ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበደ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ንዘሎ ራሕቂ ቦታን ጸገም መስመራት መጓዓዝያን ኣብ ግምት ብምእታው፣ ናይ ምርኣይ ጸገም ዘለዎም ሕክምናዊ ረድኤት ክረኽቡ ምእንቲ፣ ብመልክዕ ወፍሪ ኣብ ሆስፒታላት ባጽዕ፣ ኣፍዓበትን ናቕፋን ካብ ዝተራእዩ ልዕሊ 31,000 ሰባት፣ እቶም 3,200 ኣብ ከባቢኦም ዕዉት መጥባሕቲ ተገይሩሎም ከም ዝሓወዩ ኣረዲኡ። ዝበዝሐ ሕማም ዓይኒ ብጉድለት ጽሬት ከም ዝስዕብ፣ ቅልጡፍ ፍወሳ እንተ ደኣ ረኺቡ ድማ ክፍወስ ከም ዝኽእል ዝጠቐሰ ዶክተር ሳሙኤል፣ ኣብ ንኡስ ዞባ ናቕፋ ብብዝሒ ዝተራእየ ሕማም ትራኮማ ንምፍዋስ ብዝተወስደ ስጉምቲ ካብ 11 ሚእታዊት ናብ 0.1 ሚእታዊት ከም ዝወረደ ሓቢሩ። ክኢላ ሕክምና ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበደ ኣብ መወዳእታ፣ ሕብረተሰብ ጎዳኢ ልምድታት ፍወሳ ሕማም ዓይኒ ኣወጊዱ፣ ዘመናዊ ሕክምና ዓይኒ ከዘውትር ብምዝኽኻር፣ ሓደጋታት ጩራታት ጸሓይን ደሮናን ንምውጋድ ነበርቲ መነጽር ክጥቀም፣ ሕማም ሽኮርን ጸቕጢ ደምን ዘለዎም ዜጋታት ድማ ጥዕና ኣዒንቶም ንምሕላው ወቕታዊ መርመራታት ክገብሩ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታል ኣፍዓበት ቀዋሚ ኣገልግሎት ሕክምና ዓይኒ ንኽወሃብ ምድላዋት ተገይሩ ከም ዘሎ፣ ኣብ ሆስፒታል ባጽዕ ከኣ መነጽር ምስራሕ ከም ዝተጀመረን እቲ ዝተረኽበ ሓበሬታ የነጽር። ሓይሊ ባሕሪ ጃፓን ክልተ መራኽብ ቻይና ማያዊ ግዝኣት ሃገሩ ከም ዝጠሓሳ ብ11 ጥቅምቲ ከሲሱ። ነቲ ኣብ ከባቢ ደሴታት ሴንካኩ ዝተኻየደ ምንቅስቓስ ተኽቷኺ ክብል ዝገለጾ ሓይሊ ባሕሪ ጃፓን፣ ሃገሩ ዕሽሽ ኢላ ከም ዘይትሓልፎ ኣጠንቂቑ። መራኽብ ቻይና ኣብዚ ዓመት እዚ ጥራይ 21 ግዜ ንማያዊ ግዝኣት ከም ዝጠሓሳ ዝገለጸ እቲ ጸብጻብ፣ ነቲ ተደጋጋሚ ንጥፈታት ኣብ ምግታእ ዝነጥፋ መራኽብ ከም ዝተዋፈራ እውን ኣፍሊጡ ኣሎ። ነዚ ሓድሽ ክሲ ብዝምልከት ብወገን ቻይና ዝተዋህበ ምላሽ የለን። ጃፓንን ቻይናን በተን ኣብ ምብራቓዊ ባሕሪ ቻይና ዝርከባ ብርክት ዝበላ ደሴታት ንሓያሎ ዓመታት ክከራኸራ ምጽንሐን ጸብጻባት ይሕብሩ። ቻይና ሎሚ 12 ጥቅምቲ ኣብ መጽናዕቲ ኣከባቢ እትነጥፍ ሓዳስ ሳትላይት ብዓወት ናብ ጠፈር ከም ዝወንጨፈት ሓቢራ። እታ ሳትላይት ንባህርያዊ ጸጋታት መሬት፣ ኩነታት ኣየርን ካልእን ምስ ቁጠባ ዝተኣሳሰር ሓበሬታ ክትልእኽ ምዃና ማእከል ምርምር ጠፈር ቻይና ገሊጹ ኣሎ። ቻይና ነዛ ሎሚ ዝተላእከት ደሚርካ ኣብ ተመሳሳሊ ስራሕ ዝነጥፋ ብጠቕላላ ኣስታት 350 ሳትላይታት ናብ ጠፈር ከም ዝወንጨፈት ጸብጻባት ይሕብሩ። ኣብ ጠፈራዊ መዳይ ብተዛማዲ ጽቡቕ ትስጉም ዘላ ቻይና ኣብ ቀረባ እዋን ናይ ገዛእ ርእሳ መደበር ጠፈር ክትሃንጽ መደብ ከም ዘለዋ እያ ትሕብር። ቻይና ኣብቲ ብድነ ዝተሸፈነ ዝጸልመተን ክፋል ወርሒ ሳትላይት ዝለኣኸት ናይ ፈለማ ሃገር ምዃና ኣይርሳዕን። ኣብ ቬትናም ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 17 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ማእከላይ ሸነኽ እታ ሃገር ዝተኸሰተ ባህርያዊ ሓደጋ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታን ክዛይድ ከም ዝኽእል ግምታት ኣሎ። ብዘይካዚ ብሰንኪ እቲ ሓደጋ ልዕሊ 33,000 መንበሪ ኣባይቲ ብምዕልቕላቑ ዓሰርተታት ኣሽሓት ሰባት ካብ መንበሪኦም ከም እተመዛበሉ ተገሊጹ። እዚ ከምዚ ኢሉ እንከሎ ኣብታ ሃገር ኣብ ዝመጽእ ቀረባ መዓልታት ሓደጋ ህቦብላ ማዕበል ክኽሰት ከም ዝኽእል ዝኣመቱ ክኢላታት ሜትሮሎጂ ኩሉ መዳያዊ ክሳራታት ክውስኽ ተኽእሎ ከም ዘሎ ሓቢሮም። ጂኦግራፊያዊ ኣቀማምጣ ቬትናም ንህቦብላዊ ማዕበላትን ሓደጋታት ዕልቕልቕን ዝተቓልዐ ምዃኑ እዩ ዝጥቀስ። ኣብታ ሃገር ኣብ ዝሓለፈ ዓመት ብሰንኪ ባህርያዊ ሓደጋታት ዕልቕልቕን ምህማም መሬትን ኣማኢት ሰባት ከም ዝሞቱ ጸብጻባት ይሕብሩ። ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ከም እተጣሕሰ ተገሊጹ። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ ግዜ ከም እተጣሕሰ ማዕከናት ዜና ኣቃሊሐን። ክልቲኦም ወገናት ብዘካየድዎ ምልውዋጥ ተኹሲ ብውሕዱ ትሽዓተ ሰባት ከም እተቐትሉን ዛጊት ቁጽሮም ዘይተነጸረ ከም ዝቖሰሉን እቲ ሓበሬታ ብተወሳኺ ኣረዲኡ። ክልቲኣን ሃገራት ብምጥሓስ እቲ ስምምዕ ንሓድሕድ ይወቓቐሳ ምህላወን ይግለጽ ኣሎ። ኣርሜንያን ኣዘርባይጃንን ንልዕሊ ክልተ ሳምንታት ዝቐጸለ ምልውዋጥ መጥቃዕቲ ንምህዳእ ብ10 ጥቅምቲ ስምምዕ ምቁራጽ ተኹሲ ክገብራ ከም እተሰማምዓ ዝዝከር እዩ። ብጉዳይ ኣከራኻሪ ዞባ ናጎርኖ ካራባኽ ንዓመታት ተፈሓፊሐን ዘለዋ ኣርሜንያን ኣዘርባይጃንን ካብ ዝሓለፈ 27 መስከረም ብዘካየደኦ ምልውዋጥ ከቢድ ብረት ሚሳይላት ካብ ክልቲአን ሃገራት ልዕሊ 300 ሰባት ከም እተቐትሉ ጸብጻባት ይሕብሩ። ኣብ ታይላንድ ብዘጋጠመ ሓደጋ ምግጫው ባቡር ምድርን ኣውቶቡስን 20 ሰባት ሞይቶም። በቲ ኣብ ማእከላይ ሸነኽ እታ ሃገር ዘጋጠመ ሓደጋ ህሱያት ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና ታይላንድ ኣሚቶም ኣለዉ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ተገሊጹ። ኣብ ታይላንድ ብዘጋጥም ሓደጋታት ተሽከርከርቲ ዓመታዊ ኣሽሓት ሰባት ከም ዝሞቱ እዮም ጸብጻባት ዝሕብሩ። ኣብ 2018 ዝወጸ ጸብጻብ ውድብ ጥዕና ዓለም ከም ዘነጽሮ፣ ታይላንድ ሓደጋታት ተሽከርከርቲ ብዘስዕቦ ሞት ብደረጃ ዓለም ምስተን ቀዳሞት ሰለስተ ሃገራት ትስራዕ። ሰሜን ኮርያ ብ10 ጥቅምቲ ገዚፍ ምንባሩ ዝተጠቕሰ ወታደራዊ ምርኢት ኣካይዳ። ኣብቲ ብምኽንያት መበል 75 ዓመት ምምስራት ሰልፊ ሰራሕተኛታት ሰሜን ኮርያ ዝተኻየደ ምርኢት፣ ዶብ ሰገር ባሊስቲክ ሚሳይል ዝርከቦ ብርክት ዝበለ ስትራቴጂያዊ ኣጽዋር ከም ዝቐረበ ማዕከናት ዜና ኣቃሊሐን። ሰሜን ኮርያ ክመጻ ንዝኽእል ተጻብኦታት ንምምካት፣ ወታደራዊ ዓቕማ ንምድልዳል ንምምዕባልን ክትሰርሕ ምዃና ፕረዚደንት ኪም ጆንግ ኡን ኣብቲ ኣጋጣሚ ኣብ ዝሃቦ መግለጺ ኣረጋጊጹ። ሓድሽ ወታደራዊ ምርኢት ሰሜን ኮርያ ናብ ጎረቤታን መቀናቕንታን ደቡብ ኮርያ ዝቐንዐ መልእኽቲ ክህልዎ ከም ዝኽእል ወታደራውያን ተንተንቲ ይእምቱ። ቅልውላው ሓውሲ ደሴት ኮርያ ብሰላም ንምዕራፍ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ከምቲ ዝድለ ከም ዘይሰጎመ እዩ ዝጥቀስ። ኣብ 2020 ጅምላ ሃገራዊ እቶት ኢጣልያ ብልዕሊ 10 ሚእታዊት ከም ዘንቆልቆለ ስታትስቲካዊ ጸብጻብ ናይታ ሃገር ሓቢሮም። እቲ ብሰንኪ ለበዳ ኮሮና ቫይረስ ዝሰዓበ ቁጠባዊ ምንቁልቋል ኣብታ ሃገር ኣብ ውሽጢ 23 ዓመታት እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ኣረዲኦም። ብዘይካዚ ብሰንኪ ኮሮና ቫይረስ ኣብ ኢጣልያ መጠን ሽቕለት ኣልቦነት ብኣስታት 2 ሚእታዊት ክውስኽ ከም ዝኽእል ግምታት ኣሎ። እቲ ለበዳ ምስ ዝግታእ ቁጠባ ኢጣልያ ኣብ ዝመጽእ ዓመት ብኣስታት 5 ሚእታዊት ክዓቢ ከም ዝኽእል ክኢላታት እቲ ዓውዲ ይእምቱ። ኢጣልያ ብለበዳ ኮሮና ቫይረስ ብኸቢድ ካብ ዝተሃስያ ሃገራት ኤውሮጳ እያ። እቲ ለበዳ ኣብ ቁጠባ ዓለም ዘስዕቦ ዘሎ ሃስያ ኣብ ሓጺር እዋን ክፍወስ ከም ዘይክእል እዮም ክኢላታት ዝገልጹ።